ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ሶኒ 20 ጥቅምቲ ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም እስቲፋኖስ ግርማይ። ብቐንዲ ኣርእስተ ዜና ይፍልም። ኣብ ንኡስ ዞባ ዓረዛ ዘራእትን መጋሃጫን ኣብ ጽቡቕ ደረጃ ከም ዝርከብ ተሓቢሩ። ኣብ ዞባ ሰሜናዊ ቀይሕ ባሕሪ ኣገልግሎት ቅድመ ትምህርቲ ንምስፋሕ ይሰርሕ ኣሎ። ኣብ ከተማ ከረን ምእንጋድ ምትካኽ ሽጋራ ኣብ ህዝባዊ ቦታታት ዝምስገን ውጽኢት ተረኺብዎ። ኣሜሪካ ንሃገራዊ ማዕከን ዕቃበ ግዜ ዒላማ ዝገበረ ሳይበራዊ መጥቃዕትታት ከተካይድ ከም ዝጸንሐት ቻይና ከሲሳ። ኮሎምቢያ ነቲ ፕሬዚደንት ጉስታቮ ፔትሮ ኣብ ዘይሕጋዊ ዕጸ ፋርስ ይነጥፍ ከም ዘሎ ብኣሜሪካ ዝቐረበ ክሲ ነጺጋቶ። ኤውሮጳዊ ሕብረት ኣብ መንጎ ፕሬዚደንታት ትራምፕን ፑቲንን ዝካየድ ርክብ ማእዝኑ ንምስሓት ይፍትን ከም ዘሎ ሩስያ ወቒሳ። ዝርዝር ዜና። ኣብ ንኡስ ዞባ ዓረዛ ሎሚ ዓመት ብዝነበረ ህጡር ክራማት ዘራእትን መጋሃጫን ከምኡ እውን ከዘንቲ ማይ ኣብ ጽቡቕ ደረጃ ከም ዝርከብ ሓላፊ ሕርሻ ኣብቲ ንኡስ ዞባ ኣቶ ምሕረቱ ኣርኣያ ገሊጹ። ክሕረስ ካብ ዝተመደበ 14,955 ሄክታር፣ እቲ ልዕሊ 95 ሚእታዊት ተሓሪሱ ኣእካል ጥረታትን ናይ ቅብኢ ኣዝርእትን ከም ዝተዘርአ ብምሕባር፣ ኣብ ደረጃ ምሽዋትን ምዕጻድን ከም ዝበጽሐ ኣብሪሆም። ሓረስቶት ንዝኣኸለ ዘራእቶምን ተረፍ ምህርትን ብኣጋን ብጽፈትን ክእክቡ ዘዘኻኸረ ኣቶ ምሕረቱ፣ ዝተራእየ ባልዓት ሳላ ቅልጡፍ ሓበሬታ ሓረስቶትን እኹል ቀረብ መድሃኒት ብሚኒስትሪ ሕርሻ ኣብ ትሕቲ ቁጽጽር ከም ዝኣተወ ሓቢሮም። ንኹነታት ከዘንቲ ማይ ኣመልኪቱ ድማ፣ ዲጋታትን ራህያታትን እኹል ማይ ኣዋህሊለን ከም ዘለዋ ብምግላጽ፣ ብዝተፈላለየ ምኽንያታት ካብ ኣገልግሎት ወጻኢ ኮይነን ዘለዋ ቆላሕታ ክግበረለን ኣዘኻኺሩ። ኣብ መወዳእታ ኣቶ ምህረቱ፣ ሎሚ ዓመት ብዝነበረ ወፍሪ ክታበት ኣስታት 32,000 ጤለ በጊዕን ልዕሊ 1,800 ኣኽላባትን ከም ዝተኸትቡ ብምጥቃስ፣ ጥሪት ንኽግበረለን ክንክን ከምኡውን ሰሲኑ ብዘሎ መጋሃጫን ጽቡቕ ከም ዘለዋ ገሊጹ። እዚ ከምዚ ኢሉ እንከሎ፣ ኣብቲ ንኡስ ዞባ 1,590 ሄክታር ንጥፈታት ምዕቃብ ማይን ሓመድን ብህዝብን ተምሃሮን ይሰላሰል ከም ዘሎ እቲ ዝተረኽበ ሓበሬታ ኣፍሊጡ። ኣብ ዞባ ሰሜናዊ ቀይሕ ባሕሪ ኣገልግሎት ቅድመ ትምህርቲ ንምስፋሕ ዝተጀመረ ስራሕ ብውህደት ከም ዝቕጽል ተገሊጹ። ወኪል ኤሪና ደምሳስ ጸጋይ ንዘዳለዎ ዜናዊ ትሕዝቶ ኣሎ፣ ኣብርሃም ዓንደማርያም ከቕርበልና እዩ። ጨንፈር ትምህርቲ ዞባ ሰሜናዊ ቀይሕ ባሕሪ ንጥፈታት ዓመተ ትምህርቲ 2024-2025 ብምግምጋም፣ ኣብ መጻኢ መደባት ንምዝታይ ብ18 ጥቅምቲ ኣብ ባጽዕ ኣብ ዘካየዶ ርክብ፣ ኣብ ዓመተ ትምህርቲ 2025-2026 መደባት ኣገልግሎት ቅድመ ትምህርቲ ንምስፋሕ ብዝለዓለ ከም ዝስራሕ ገሊጹ። ሓላፊ እቲ ጨንፈር መምህር ረሺድ መሓመድ ዑስማን ኣብ ዘስምዖ ቃል፣ ኣብዚ ተጀሚሩ ዘሎ ዓመተ ትምህርቲ ምስ ኣመሓደርቲ ንኡስ ዞባታት ብምውህሃድ ንልዕሊ 25,000 ህጻናት ዘእንግዳ ትካላት ክህነጻ መደብ ከም ዘሎ ኣረዲኡ። ብመሰረት ዝቐረበ ጸብጻባት፣ ኣብ ዓመተ ትምህርቲ 2024-2025 ሽዱሽተ ናይ መባእታ ኣብያተ ትምህርቲ ኣገልግሎት ቅድመ ትምህርቲ ክጅምራ ከለዋ፣ ኣብ ንኡስ ዞባታት ኣፍዓበት፣ ኣዶብሓን ናቕፋን ሰለስተ ሓደስቲ ናይ መባእታ ኣብያተ ትምህርቲ ከም ተኸፍታ፣ ሰለስተ ናይ መባእታ ኣብያተ ትምህርቲ ኣብ ባጽዕ፣ ኣፍዓበትን ፎሮን ናብ ማእከላይ ደረጃ ከም ተሰጋገራ በሪሁ። ብዘይካዚ፣ ኣብ ሃገራዊ መርመራ ሻምናይ ክፍሊ ናይ ዝሓለፉ ተምሃሮ መጠን ብኣስታት 20 ሚእታዊት ዕቤት ከም ዘመዝገበ፣ ዓቕሚ መምህራን ንምዕባይ ድማ ንልዕሊ 88 ሚእታዊት ካብ ሓደስቲ መምህራን ስልጠናታት ከም ተዋህበ ተገሊጹ። ተሳተፍቲ ኣብ ዝቐረበ ጸብጻባት ድሕሪ ዝገበርዎ ዘተ፣ ተሳታፍነት ደቂ ኣንስትዮ ንምዕባይ ብዝሓየለ ክስራሕ፣ ኣብ ንኡስ ዞባታት ፎሮን ገልዓሎን ኣሕደርቲ ኣብያተ ትምህርቲ ክኽፈታ፣ ከምኡውን ጸገማት መጓዓዝያን ትሕተ ቅርጺ ኣብያተ ትምህርትን ዝመሓየሸሉ መንገዲ ክናደ ዝብል ርእይቶታትን ለበዋታትን ኣቕሪቦም። ኣብ መወዳእታ፣ ወኪል ሚኒስትሪ ትምህርቲ ኣቶ ጴጥሮስ ሃይለማርያም ኣብቲ ዞባ ምስ ዘሎ ውሁብ ብድሆታት፣ ዓቕሚ መምህራን ኣብ ምዕባይን ተበጻሕነት ትምህርቲ ኣብ ምስፋሕን ተመዝጊቡ ዘሎ ገስጋስ ዝምስገን ምዃኑ ብምጥቃስ፣ ተበጻሕነትን ብቕዓትን ትምህርቲ ኣብ ምርግጋጽ ዘጋጥም ዘሎ ብድሆታት ብግቡእ ብምጽናዕ፣ ዓቕሚ ዘፍቅዶ ፍታሕ ንምግባር ክስራሕ ምዃኑ ኣረጋጊጹ። ኣብ ዞባ ማእከል ኣብ ምኽባር መሰላት ቆልዑን ምውጋድ ሃሰይቲ ልምድታትን ዘተኮረ ብወከልቲ ጨናፍር ሚኒስትርታት ጥዕና፣ ፍትሕን ማሕበራዊ ድሕነትን ዝተወሰነ ኣስተምህሮ ንልዕሊ 3000 ነበርቲ ተዋሂቡ። ብ19 ጥቅምቲ ኣብ ኣዳራሽ ኤክስፖ ዝተዋህበ ኣስተምህሮ፣ ኣብ ቅድመ ወሊድ ዝርከባ ደቂ ኣንስትዮ፣ መራሕቲ ሃይማኖትን ካልኦት ጸለውቲ ሰባትን፣ ከምኡውን ወከልቲ ጥዕና ምምሕዳራት ከባቢ ንኡስ ዞባ ሰምበል ተሳቲፎም። ህጻናት ክሳብ ንዓቕሚ ኣዳም ሄዋንን ዝበቕዑ ኣድላይ ናብዮትን ክንክንን ከም ዘድልዮም ዝሓበሩ ሞያውያን፣ መሰረታዊ ናይ ትምህርትን ጥዕናን መሰላት ክረኽቡ፣ ደቂ ኣንስትዮ እውን ካብ መኣዲ ትምህርቲ ከይሰናኸላ ኩሉ ዜጋ እጃሙ ከበርክት ከም ዝግባእ ጸዊዖም። ኣብ ጨንፈር ሚኒስትሪ ዕዮን ማሕበራዊ ድሕነትን ክኢላ ማሕበራዊ ድሕነት ኣቶ መሓሪ ወልደኪሮስ ብግዲኡ፣ ምስ ስንክልና ዝነብሩ ህጻናት ዝያዳ ኣድህቦ ክወሃቦም ኣተሓሳሲቦም። ኣመሓዳሪት ንኡስ ዞባ ሰምበል ወይዘሮ ጸጋ ኤልያስ ድማ፣ ተሳተፍቲ ንዝተዋህበ ኣስተምህሮ ኣብ ግብሪ ንምትርጓም ክሕይሉ ጸዊዓ። ተሳተፍቲ ብወገኖም እቲ መደብ ኣገዳስነቱ ልዑል ስለ ዝኾነ ብዝለዓለ ክድፍኣሉ ተላብዮም። ኣብ ዞባ ዓንሰባ ተጠቃምነት ትምባኾ ኣብ ህዝባዊ ቦታታትን ትካላትን ንምእጋድ ንዝወፀ ኣዋጅ ንምትግባር ካብ 2023 ብደረጃ ዞባ ኮሚተ ብምቋም ንተግባርኡ ብዕቱብ ይስራሕ ከም ዘሎን ትስፉው ምዃኑን ነበርቲ ከተማ ከረን ገሊጾም። ወኪል ኤሪና ተስፋንኪኤል ገብሬስ ዘዳለዎ ዜናዊ ትሕዝቶ ኣሎ፣ ሚካኤል ሓድጉ ከቕርበልና እዩ። ኣብ ከተማ ከረን ምትካኽ ሽጋራ ኣብ ህዝባዊ ቦታታት ንምኽልካል ዝወፀ መምርሒ ንምትግባር ዝካየድ ዘሎ ቀጻሊ ምክትታልን ጎስጓስን ዝምስገን ውፅኢት ይርከቦ ከም ዘሎ ነበርቲ ሓቢሮም። ኣብ ኩሉ ቦታታት ብሓፈሻ ኣብ ትካላት ወሃብቲ ኣገልግሎት ድማ ብፍላይ ምትካኽ ሽጋራ ኣዝዩ ነኪዩ ምህላው ዝገለጹ እቶም ወሃብቲ ርእይቶ፣ ቀጻልነቱ ንክረጋገጽ ናይ ኩሎም ኣባላት ምትሕብባር ከም ዘድሊ ኣገንዚቦም። እዚ ምጉዳል ናይ ሽጋራ ኣብዚ ተራእዩ ዘሎ ብጣዕሚ፣ ብጣዕሚ ጽቡቕ፣ ካብ ብከላ፣ ካብ ዝኾነ ጨናታት ብጣዕሚ እዩ ለውጢ ኣምፂእልና ዘሎ። ንዝኾነ ዋላ ናብቲ ትካላት ዝሽየጥ ዝነበረ ተኸልኪሉ፣ ናብ ኩሉ እቲ ምስታይ ዝነበረ እውን ጠፊኡ፣ ብሙሉእ ሙሉእ ዳርጋ ኣብ ምጥፋእ ገጹ እዩ ዝኸይድ ዘሎ። ኣዋጅ ተኣዊጁ እንድዩ፣ ኩሉ ሰብ እውን ብሓበሬታ በፂሕዎ እዩ ዝብል ግምት እዩ ዘለኒ። ካብኡ ናብኡ ክትሪኦ ከለኻ ሕጂ ብመሰረቱ ፈጺሙ የሎን ክንብል ኣይደፍርን ኣነ። ካብቲ ዝነበሮ ግን ኣዝዩ ጎዲሉ እዩ። ኣብዚ ሕጂ ዘሎ ግዜ ይሓይሽ ይብሎ። ንምንታይ? ኣብ ትካላት ተኸልኪሉ እዩ። ንኣብነት ሕጂ ኣብዚ ትካልና ክዛረብ ተኾይነ ኣነ ሓፈሻዊ ሽጋራ ዘትክኽ የለን። እንተትከኹ ከዓ ኣብዚኣ ኣይትፍቀድን እያ፣ ይቕሬታ። ኣብዚኣ ተኸልኪላ ስለ ዘላ ይቕሬታ ንብሎም፣ ሓፈሻዊ ይእለዮ ካብዚ ቦታ ማለት እዩ። ሕጅስ በቲ ናይ ቀደም ገምጋም ሕጂ ይሓይሽ ይብል። ካብቲ ናይ ቀደም ሎሚ ይሓይሽ ምስቲ ኩነታቱ። ምኽንያቱ ኣብ ዝኾነ ቦታ ርእይቶ ኣይትስተዩ ዝብል ዘረባታት ምስ መፀ ገለ ገለ ሰሚዑ፣ ዝወገዶ እውን ኣሎ፣ ተኸልከለ እውን ኣሎ። እቲ ሓላፍነት ህዝቢ ክፈልጦ ኣለዎ እየ ዝብል ኣነ። ምኽንያቱ ሽጋራስ ኣብ ማንም ዓለም ከዓ ኣባና ጥራሕ ተጀመረ ኣይኮነን። ኣብ ሙሉእ ህዝቢ ዓለም ክልኩል እዩ። ኣብ ገለ ቦታታትን ትካላትን ብውሑድ መጠን ዝረአ ምትካኽ ሽጋራ ደው ንምባል ስጉምቲ ክውሰድ ብምዝኻር፣ ወነንቲ ትካላት ንጥዕና ብምቕዳም ብዝወፀ መምርሒ ተቐይዶም ንጥፈታቶም ከሰላስሉ ጸዊዖም። ብ10 ኢድ ይሓይሽ፣ ግን ፍሉይ ቦታ ኣሎ። ዘይምልከቶም ድዩ? ዋላ ኮን ኢሎም ድዮም ነዚ ሰብ ዘይሰቲ ሽጋራ ንኽልኩም ድዮም? ይፈልጡ ድዮም እዚኦም ሰባት እዚኦም ነቲ ዘይሰቲ ሰብ ከም ዝልኩምዎ ይፈልጡ ድዮም? ኣይፈልጡን ኣይኮኑን፣ ይፈልጡ እዮም። ገሊኦም ካብ ሰዓት 10 ኣፍቂዶሞ። መን እዩ ዘፍቀደሎም እንድዒ? ሕጂ እቲ ዋና ገዛ እዩ ክጥንቀቕ ዝግብኦ፣ ነቲ ሰባት ሓበሬታ ክህብ ኣለዎ። እቲ ዝሰቲ ከዓ ደገ ኸይድካ ከምቲ ናይ ቀደም ዝተባህለ ከይዱ ናይ 10 ድዩ ናይ ገለ ርሒቑ ሽጋሩ ምስ ሓበ ነይሩ። ኣብዚ ከተማ ተኣጊዱ እዩ ዘሎ። ብምእጋዱ ኸ ብጣዕሚ እየ ዝሕጎስ። ምኽንያቱ ዝኾነ ድኳን፣ ኣይትዛረብን እያ ደላ፣ ኣይትገዝእን እያ ደላ፣ ኣይትሸይጥን እያ ዘላ። ዝኾነ ድኳን እናመፁ እውን እናዘሩ ይርእይዎ እዮም ዘለዉ። ብጣዕሚ እዚ ዘሕጉስ እዩ። እቲ ሰብ ባዕሉ እናተረድኦ ስለ ዝኸይድ ዘሎ የቋርጾ ኣሎ። ሕጂ እኮ ድሓን ኣሎ መስል። ቀደም ዋላ ኣብ ቤት ሻህታት ዋላ ኣብ ዝኾነ ድኳናት ትርኢ ኢኻ። ሕጂ ግን ብሓፈሻ ዝሕል ዝበለ ይመስል። ጽቡቕ ብጣዕሚ ከዓኒ ጸቒጥና ክንሰርሓሉ ከዓ ተስፋ እገብር። ገለ ገለ ተርእዮታት ኣሎ። ንሱ ከዓ ዝኾነ ንዝምልከቶ ኣካል ካበይ ወሲዶሞ ተሓቲቶም ግቡእ መቕጻዕቲ ስጉምቲ ክውሰዶ ትሕትና ይምሕጸን ማለት እዩ። ኣብ ምምሕዳር ከተማ ከረን ሓላፊ ሕግን ስርዓትን ኣቶ ክብረኣብ እንድርያስ ብወገኑ፣ ተጠቃምነት ትምባኾ ኣብ ህዝባዊ ቦታታትን ትካላትን ንምእጋድ ንዝወፀ ኣዋጅ ብምጥቃስ፣ ኣብ 2023 ብደረጃ ዞባ ዓንሰባ ኮሚተ ብምቋም ንትግባሪኡ ብዕቱብ ይስራሕ ከም ዘሎን ትስፉው ምዃኑን ብምጥቃስ፣ መምርሒታት ዝጠሓሰ 12 ወሃብቲ ኣገልግሎት ትካላትን 10 ድኳናትን ከም እተቐጽዑ ሓቢሩ። ነቲ ዘትክኽ ዘሎን ነቲ ትካልን ኢና ንቐጽዕ ንሕና። ነቲ ትካል ከም ዘይትክኽ እናፈለጠ ክትክኽ ከሎ ሓበሬታ ስለ ዘይሃቦ ነቲ ሰብ 1000 ናቕፋ ንቐጽዖ። ነቲ ዘትክኸ ከዓኒ 50 ናቕፋ ንቐጽዖ። ዳርጋ 90 ሚእታዊት ጽቡቕ ኣሎ እንተበልና ምግናን ኣይኮነ፣ ኣብዚ ውሽጢ ከተማ ማለት እዩ። ቁሩብ ኣብዚ ከባቢና ግን ገለገለ በለጫ ይረአ እዩ ኣሎ፣ ኣይጠፈን። ምክንያቱ ህዝቢ ገና እውን ኣይነቕሓሉን፣ እቲኦም ትካላት ስስዐ ኣሎ፣ ናይ ነጋዶ ይሸጡ እዮም እምበር ኣብዚ ውሽጢ ከተማ ዳርጋ 90 ሚእታዊ እንተበልና ምግናን ኣይኮነን፣ ደሓን ኣሎ፣ ጽቡቕ ኣሎ ማለት እዩ። ኣብ መወዳእታ ምብራኽ ኣፍልጦ ወሳኒ ምዃኑ ዝገለጸ ኣቶ ክብረኣብ፣ ብፍላይ ንትሕቲ ዕድመ ሽጋራ ምሻጥን ምልኣኽን ከቢድ ሳዕቤን ስለ ዘለዎ፣ ሰብ ትካላት ክነቕሕሉ፣ ሕብረተሰብ እውን ተርኡ ክጻወት ተላብዩ። ብደረጃ ዓለም ኣብ ነፍሲ ወከፍ 6 ካልኢት ሓደ ሰብ፣ ኣብ ነፍሲ ወከፍ ዓመት ድማ ኣስታት 8 ሚልዮን ሰባት ብሰንኪ ፍርያት ትምባኾ ከም ዝሞቱ መጽናዕታት የረጋግጹ። ኣብ ማእከል ጥዕና ሓልሓል ብዝካየድ ቀጻሊ ጎስጓሳት ቁጽሪ ክትትል ዝገብራ ነፍሰ ጾራትን ኣብ ትካል ጥዕና ዝሓርሳ ኣዴታትን ይዛይድ ከም ዘሎ ተገሊጹ። ሓላፊ እታ ማእከል ጥዕና ነርስ ሃይሰም ኢብራሂም ንኤሪና ኣብ ዝሃቦ ሓበሬታ፣ ኣብ ዝሓለፈ 9 ኣዋርሕ 267 ኣዴታት ክትትል ቅድሚ ሕርሲ ከም ዝገበራ፣ እዚ ምስ ናይ ዝሓለፈ ዓመት ክነጻጸር ከሎ ድማ ብ16 ሚእታዊት ከም ዝዓበየ ኣብሪሆም። ንመጠን ሕርሲ ኣመልኪቱ ዝሓለፈ ዓመት 180 ኣዴታት ኣብታ ትካል ጥዕና ከም ዝሓረሳ፣ ሎሚ ዓመት ከኣ እቲ ኣሃዝ ብ7 ሚእታዊት ከም ዝወሰኸ ሓቢሮም። ኣፍልጦ ሕብረተሰብ ኣብ ተጠቃምነት መጸበይ ነፍሰ ጾራት እውን እናዓበየ ይመጽእ ከም ዘሎ ዝሓበረ ነርስ ሃይሰም፣ ንዝያዳ ውሕስነት ቀጻሊ ጎስጓሳት ይካየድ ከም ዘሎ ኣብሪሆም። ማእከል ጥዕና ሓልሓል ኣገልግሎታት ክታበት፣ ፋርማሲ፣ ምክትታል ጥንስን ሕርስን፣ ምክትታል ጥዕና ህጻናት፣ ኣከባቢያዊ ጥዕና፣ ኣገልግሎት ላቦራቶሪ፣ መርመራ ሕማም ቲቢን ካልእን ትህብ። ነርስ ሃይሰም ኣብ መወዳእታ እታ ማእከል ጥዕና ዝተማልአ ኣገልግሎት ንኽትህብ ህንጻዊ ጽገና ክካየደላን ዋሕዲ ሰብ ሞያ ኣቓልቦ ክወሃቦን ተላብዮም። ዝስዕብ ዜና ሃገራት ወጻኢን ዝኸበርኩም ተዓዘብትና ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ትካል ሃገራዊ ድሕነት ኣሜሪካ ካብ ነዊሕ እዋን ኣትሒዙ ንሃገራዊ ማዕከን ዕቃበ ግዜ ዒላማ ዝገበረ ሳይበራዊ መጥቃዕትታት ከካይድ ከም ዝጸንሐ መንግስቲ ቻይና ከሲሱ። ሚኒስትሪ ጸጥታ ቻይና ኣብ ማሕበራዊ መራኸቢታት ኣብ ዘርግሖ ጽሑፍ፣ እቲ ስዉር ስርሒት ኣብ ወርሒ መጋቢት 2022 ከም ዝጀመረ ብምጥቃስ፣ ምስጢራዊ ሓበሬታን ሰነዳትን መንግስቲ ንምስራቕ ዝዓለመ ከም ዝኾነ ሓቢሩ። እቲ ሳይበራዊ መጥቃዕትታት ካብ ወርሒ ነሓሰ 2023 ክሳብ ወርሒ ሰነ 2024 ናብ ዝለዓለ ደረጃ ከም ዝዓረገ ዝሓበረ እቲ ሚኒስትሪ፣ እቲ መጥቃዕቲ ንኣገዳሲ ትሕተ ቅርጺ ሓበሬታ ሃገሩ ዓቢ ሓደጋ ከም ዝኾነ ገሊጹ። ትካል ሃገራዊ ድሕነት ኣሜሪካ ነቲ መጥቃዕቲ ንምክያድ 42 ፍሉያት መሳርሒታት ዘለዎ ሓድሽ ናይ ሳይበር መድረኽ ከም ዝተጠቕመ እቲ ሚኒስትሪ ብተወሳኺ ኣነጺሩ። ይኹን እምበር፣ ነቲ ክሲ ብዝምልከት ብወገን ኣሜሪካ ዝተዋህበ መግለጺ ዛጊት የለን። ብጂኦፖለቲካዊ ጉዳያትን ቁጠባዊ መዳያትን ተተፋኒነን ዘለዋ ኣሜሪካን ቻይናን፣ ካብ ዝሓለፈ ሒደት ዓመታት ኣትሒዘን ብመጥቃዕትታት ሳይበር ነንሓድሕደን ክወቓቐሳ ከም ዝጸንሐን ዝፍለጥ እዩ። መጥቃዕትታት ሳይበር ብደረጃ ዓለም ዘስዕቦ ጸጥታዊ ስግኣት እናዓበየ ይመጽእ ከም ዘሎ ጸብጻባት ይጠቕሱ። መንግስቲ ኮሎምቢያ ነቲ ፕሬዚደንት ጉስታቮ ፔትሮ ኣብ ምፍራይን ምስግጋርን ዘይሕጋዊ ዕጸ ፋርስ ይነጥፍ ከም ዘሎ ብኣሜሪካ ዝቐረበ ክሲ ነጺግዎ። ሚኒስትሪ ጉዳያት ወጻኢ ኮሎምቢያ ኣብ ዘውጽኦ መግለጺ፣ እቲ ክሲ ኣንጻር ክብርታት ናይቲ ዘይሕጋዊ ምስግጋር ዕጸ ፋርስ ንምምካት ከይተሓለለ ዝቃለስ ዘሎ ፕሬዚደንት ፔትሮ ንዝኸይድን ኣብ ውሽጣዊ ጉዳያት ሃገሩ ጣልቃ ንምእታውን ከም ዝኾነ ሓቢሩ። ክሲ ኣሜሪካ ንልኡላውነት ሃገሩ ቀጥታዊ ሓደጋ ከም ዝኾነ ዝሓበረ እቲ ሚኒስትሪ፣ ኮሎምቢያ ብልኡላውነታን ክብሪ መራሒኣን ንምሕላው ናብ ኣህጉራውያን ትካላት ጻውዒታት ከተቕርብ ምዃና ኣነጺሩ። ፕሬዚደንት ጉስታቮ ፔትሮ ብወገኑ፣ ኣሜሪካ ንፖሊሲ ዕጸ ፋርስ ከም መመኽነይታ ተጠቒማ ኣብ ዞባ ካሪብያን ንዘሎ ዕቑር ጸጋታት ነዳዲ ንምቁጽጻርን ትፍትን ከም ዘላ ከሲሱ። እዚ ከምዚ ኢሉ እንከሎ፣ ፕሬዚደንት ዶናልድ ትራምፕ ትማሊ 19 ጥቅምቲ ኣብ ልዕሊ ኮሎምቢያ ተወሳኺ ቀረጽ ከም ዝውስንን ንዝወሃብ ዝነበረ ሓገዝ ደው ከም ዘብሎን ገሊጹ። መንግስቲ ኮሎምቢያ ኣብ ዝሓለፈ ወርሒ መስከረም ድሕሪ እቲ ፕሬዚደንት ዶናልድ ትራምፕ ብፍሽለት ምግታእን ምቁጽጻርን ዘይሕጋዊ ምስግጋር ዕጸ ፋርስ ንሃገሩ ብምውቃሱ ካብ ኣሜሪካ ዘካየዶ ሸመተ ኣጽዋር ደው ከም ዘበሎ ዝዝከር እዩ። ኤውሮጳዊ ሕብረት ነቲ ኣብ መንጎ ፕሬዚደንታት ቭላድሚር ፑቲንን ዶናልድ ትራምፕን ክካየድ ተመዲቡ ዘሎ ርክብ ማእዝኑ ንምስሓት ይፍትን ከም ዘሎ ሚኒስትሪ ጉዳያት ወጻኢ ሩስያ ከሲሱ። ኣፈኛ ሚኒስትሪ ጉዳያት ወጻኢ ሩስያ ማርያ ካዛሮቫ ሎሚ 20 ጥቅምቲ ኣብ ዝሃበቶ መግለጺ፣ እቲ ሕብረት ኣብ ከተማ ቡዳፐስት ሃንጋሪ ክካየድ ተሓሲቡ ንዘሎ ርክብ ክልቲኦም መራሕቲ ንምትዕንቓፍ ኣዕናዊ ተግባራት ይፍጽም ከም ዘሎ ወቒሳ። ኤውሮጳዊ ሕብረት ኣብ 2022 ኣብ ከተማ ኢስታንቡል ቱርኪ ንዝካየድ ዝነበረ ዝርርብ ሰላም ሩስያን ዩክሬንን ካብ ዘፍሸለሉ እዋን ኣትሒዙ ነቲ ኲናት ንምብኣስ ይከኣሎ ይገብር ከም ዘሎ እታ ኣፈኛ ብተወሳኺ ኣነጺራ። ሩስያ ነዚ ትገልጽ ዘላ ኤውሮጳዊ ሕብረት ነቲ ኣብ መንጎ ፕሬዚደንታት ሩስያን ኣሜሪካን ክካየድ ርክብ ዘባህርር ፖለቲካዊ ሕልሚ ከም እትርእዮ እስጳኛዊ ማዕከን ዜና ኤል ፓዮ ንምንጭታት ብምጥቃስ ድሕሪ ዝሃበቶ መግለጺ እዩ። ፕሬዚደንት ትራምፕ ኣብ ዝሓለፈ ሰሙን ምስ ፕሬዚደንት ቭላድሚር ፑቲን ኣብ ዘካየዶ ናይ ቴሌፎን ዝርርብ ኣብ ሃንጋሪ ዳግማይ ብኣካል ክራኸቡ ከም ዝተሰማምዑ ምሕባሩ ዝዝከር እዩ። ኣብ ከተማ ኒው ደልሂ ህንዲ ተኸሲቱ ዘሎ ብከላ ኣየር ሎሚ 20 ጥቅምቲ ናብ ኣሰካፊ ደረጃ ከም ዝዓረገ ተጋዊሑ። ብሰንኪ እቲ ክስተት መጠን ርእየት ናብ ዝተሓተ ደረጃ ብምውራዱ፣ ማሕበረ ቁጠባዊ ንጥፈታታ ልዕሊ 33 ሚልዮን ህዝቢ ዝነብረላ ከተማ ብኣሉታ ተጸልዩ ከም ዝወዓለ ተፈሊጡ። ተኸተልቲ ሃይማኖት ሂንዱ ሃይማኖታዊ በዓል ዲዋሊ ንምጽምባል ዝትኩስዎ ዘለዉ ርሽታት ጠንቂ ናይቲ እናወሰኸ ዝኸይድ ዘሎ ብከላ ኣየር ምዃኑ ሰብ መዚ ህንዲ ገሊጾም። ምምሕዳር ኒው ደልሂ ነቲ እናወሰኸ ዝኸይድ ዘሎ ብከላ ኣየር ንምምካት ብ19 ጥቅምቲ ከፊላዊ ስጉምትታት ከም ዝወሰደ ማዕከናት ዜና እታ ሃገር ኣፍሊጠን። ላዕለዋይ ቤት ፍርዲ ህንዲ ኣብ ዝሓለፈ ሰሙን ተጠቃምነት ርሽታት ኣብ ሃይማኖታዊ በዓል ዲዋሊ ከም ዘፍቀደ እዮም ጸብጻባት ዝሕብሩ። ብመሰረት ጸብጻባት ኣብ ህንዲ ዓመታዊ ልዕሊ 1 ሚልዮን ሰባት ምስ ብከላ ኣየር ብዝተኣሳሰር ሕማማት ይሞቱ። ከተማ ኒው ደልሂ ብመጠን ብከላ ኣየር ብደረጃ ዓለም ንፓኪስታናዊት ከተማ ላሆር ተኸቲላ ኣብ ካልኣይ ደረጃ እያ ትስራዕ። ኢራን ኣብ 2015 ዝተበጽሐ ኒክሌሳዊ መደባታ ዝምልከት ስምምዕ ከም ዘይትቕየድ ኣፍሊጣ። ሚኒስትሪ ጉዳያት ወጻኢ ኣብ ዘውጽኦ መግለጺ፣ እቲ ቅድሚ 10 ዓመት ኣብ መንጎ ሃገሩን ኣሜሪካ እትርከበን ሽዱሽተ ሓያላን ሃገራትን ዝተኸተመ ስምምዕ፣ ካብ 18 ጥቅምቲ ግዜኡ ከም ዘብቅዐ ኣነጺሩ ኣሎ። ብመሰረት ስምምዕ፣ ኣብ ልዕሊ ኒክሌሳዊ መደባታ ተነቢሩ ዝጸንሐ መሓንቆታት ፍሩስ ከም ዝኾነ ዝጠቐሰ እቲ ሚኒስትሪ፣ ኢራን ብዲፕሎማስያዊ ዘለዋ ተወፋይነት ደጊሙ ኣረጋጊጹ ኣሎ። እቲ ኣብ 2015 ኣብ ከተማ ቪየና ኦስትርያ ኣብ መንጎ ኢራን፣ ኣሜሪካ፣ ብሪጣንያ፣ ፈረንሳ፣ ጀርመን፣ ቻይናን ሩስያን ዝተኸተመ ስምምዕ፣ ኣብ ልዕሊ ኢራን ጸኒዑ ዝነበረ ኣህጉራዊ እገዳታት ክለዓል፣ ኣምሳይኡ ድማ ኢራን ኒክሌሳዊ መደባታ ክትድርቶ ዝብል እዩ ነይሩ። ይኹን እምበር፣ ኣብ 2018 ካብቲ ስምምዕ ዝሰሓበት ኣሜሪካ፣ ኣብ ልዕሊ ኢራን ተደጋጋሚ እገዳታት ብምጽዳቕ ንትግባረ እቲ ስምምዕ ከም ዝዓገተቶ ይግለጽ። እዚ ከምዚ ኢሉ እንከሎ፣ ኢራን፣ ቻይናን ሩስያን እቲ ኒክሌሳዊ ስምምዕ ብወግዒ ከም ዝተቋረጸ ዘረጋግጽ ሓበራዊ ደብዳበ ትማሊ 19 ጥቅምቲ ናብ ዋና ጸሓፊ ሕቡራት ሃገራት ኣንቶኒዮ ጉተረሽ ከም ዝለኣኻ ተቓሊሑ። ባይቶ ጸጥታ ሕቡራት ሃገራት፣ ፈረንሳ፣ ጀርመንን ብሪጣንያን ብዘበገስኦ መስርሕ ኣልዒልዎ ንዝጸንሐ እገዳታት ድሕሪ 10 ዓመታት ኣብ ዝሓለፈ ወርሒ መስከረም ዳግም ከም ዘጽደቖ ዝዝከር እዩ። ባይቶ ጸጥታ ሕቡራት ሃገራት ኣብ ልዕሊ ሄይቲ ኣጽዲቕዎ ንዝጸንሐ ናይ ኣጽዋር እገዳ ብሓደ ዓመት ክናዋሕ ወሲኑ። እቲ ብፓናማን ኣሜሪካን ዝቐረበ እማመ፣ ደገፍ 15 ቀወምትን ዘይቀወምትን ኣባላት ባይቶ ጸጥታ ከም ዝረኸበ እዩ ዝሕበር ዘሎ። ምክትል ልኡኽ ኣሜሪካ ኣብ ሕቡራት ሃገራት ጀኒፈር ሎስታ ኣብ ዝሃበቶ መግለጺ፣ እቲ እገዳ ኣብ ሄይቲ ከምኡውን ኣብ ውሽጢ እቲ ዞባ ሰላምን ምርግጋእን ንምድንፋዕ ንዝካየድ ሰፊሕ ኣህጉራዊ ጻዕሪ ኣገዳሲ ከም ዝኾነ ሓቢራ። ናብ ሄይቲ ዝኣቱ ኣጽዋር ብተዘዋዋሪ መንገዲ ኣብ ኢድ ዕጡቓት ጉጅለታት ይውዕል ብምህላዉ፣ ንጸጥታዊ ኩነታት እታ ሃገር መሊሱ የጋድዶ ከም ዘሎ ብምግላጽ እዩ ባይቶ ጸጥታ ነቲ ስጉምቲ ከም ዝወሰደ ዝጋዋሕ ዘሎ። ይኹን እምበር ጠንቂ እቲ ኣብታ ሃገር ተኸሲቱ ዘሎ ጸጥታዊ ጸገማት ብዘይሕጋዊ መንገዲ ዝኣቱ ኣጽዋር ምዃኑ እዩ ዝሕበር። ዝዓበየ ክፋል ናይቲ ናብ ሄይቲ ዝኣቱ ዘይሕጋዊ ኣጽዋር ፍርያት ኣሜሪካ ምዃኑ ዝጠቐሱ ሓያሎ ወገናት፣ ኣሜሪካ ንምግትኡ ስጉምቲ ብዘይምውሳዳ ይወቕሱ። ዕጡቓት ጉጅለታት 80 ሚእታዊት ክፋል ሄይቲ ተቖጻጺሮም ከም ዘለዉ ጸብጻባት ይሕብሩ። ሩዋንዳን ሴኔጋልን ትማሊ 19 ጥቅምቲ ሓበራዊ ረብሓ ኣብ ዘለዎ ወሰንቲ ዓውድታት ምትሕብባረን ክሕይላ ዝዓለመ ሓሙሽተ ስምምዓት ከቲመን። እቲ ንመዳያት ሕርሻ፣ ጥዕና፣ ቪዛ፣ ሃገራዊ ልምዓትን መደባት ተሃድሶን ዝምልከት ስምምዓት ኣብ ሩዋንዳ ናይ ሰለስተ መዓልታት ምብጻሕ ዝፈጸመ ፕሬዚደንት ሴኔጋል ባሲሮው ዶማየ ፋየን ምስ ፕሬዚደንት ፖል ካጋመ ድሕሪ ዘካየድዎ ዝርርብ እዩ ተኸቲሙ። ፕሬዚደንት ካጋመ ኣብ ዝሃቦ መግለጺ፣ ዑደት ፕሬዚደንት ሴኔጋል ነጸብራቕ ናይቲ ኣብ መንጎ ክልቲኤን ሃገራት ንነዊሕ እዋን ዝጸንሐ ውጽኢታዊ ዝምድና ከም ዝኾነ ሓቢሩ። ፕሬዚደንት ሴኔጋል ብወገኑ ኣብ መንጎ ክልቲኤን ሃገራት ንዘሎ ሽርክነት ዝግምግም፣ ከምኡውን ኣብ ከም ሕርሻ፣ ትምህርቲ፣ ጥዕና፣ ዲጂታላዊ ቁጠባ፣ መጓዓዝያ ኣየር፣ ትሕተ ቅርጺ፣ ባህልን ስፖርትን ዝኣመሰሉ ዓውድታት ምትሕብባር ንምክያድ ዝሕግዝ ሓደስቲ መዳያት ንምልላይ ዝሕግዝ ሓበራዊ ኮሚሽን ከቕውም ሓሳብ ኣቕሪቡ ኣሎ። ኣሜሪካ ንፍልስጤማዊ ምንቅስቓስ ሓማስ ብምጥሓስ ስምምዕ ምቁራጽ ተኹሲ ኣብ እትኸሰሉ ዘላ እዋን፣ እስራኤል ትማሊ 19 ጥቅምቲ ኣብ ዝተፈላለየ ከባቢታት ወሽመጥ ቃዛ ደብዳብ ከም ዘካየደት ማዕከናት ዜና ኣቃሊሐን። ሰራዊት እስራኤል ኣብ ዘውጽኦ መግለጺ፣ እቲ ደብዳብ መልሰ ግብሪ ናይቲ ብምንቅስቓስ ሓማስ ዝተፈጸመ ምጥሓስ ስምምዕ ከም ዝኾነ ገሊጹ። በቲ ዝተኻየደ ደብዳብ ብውሕዱ 45 ፍልስጤማውያን ከም እተቐትሉ እዩ ዝሕበር ዘሎ። እዚ ከምዚ ኢሉ እንከሎ፣ ፍልስጤማዊ ምንቅስቓስ ሓማስ ትማሊ 19 ጥቅምቲ ኣብ ዘውጽኦ መግለጺ፣ መንጎኛታትን ማሕበረሰብ ዓለምን ነቲ ብእስራኤል ዝፍጸም ዘሎ ግህሰትን ተደጋጋሚ ጥሕሰትን ደው ንምባል ብህጹጽ ጣልቃ ክኣትዉ ጸዊዑ። ነቲ ካብ 10 ጥቅምቲ ጀሚሩ ተግባራዊ ኮይኑ ዘሎ ስምምዕ ምቁራጽ ተኹሲ ከም ዝጠሓሰ ዝቐርበሉ ዘሎ ክሲ ዝነጸገ ሓማስ፣ ብኣንጻሩ እስራኤል ኮነ ኢላ ብምጥሓስ ኣብ ልዕሊ ሰላማውያን ሰባት ከበድቲ ገበናትን ጥሕሰታትን ከም ዝፈጸመትን ብመርትዖታት ተሰንዩ ናብ መንጎኘት ቀሪቡ ከም ዘሎን ኣፍሊጡ። ምንቅስቓስ ሓማስ ኣብ ዝሓለፈ መዓልታት ንስምምዕ ምቁራጽ ተኹሲ ክጥሕስ መደብ ከም ዘለዎ ብኣሜሪካ ንዝቐረበሉ ክሲ ፕሮፓጋንዳ እስራኤል ክብል ከም ዝነጸጎ ዝዝከር እዩ። ስምምዕ ምቁራጽ ተኹሲ ተግባራዊ ካብ ዝኸውን ንደሓር 80 ጥሕሰታት ብእስራኤል ከም ዝተመዝገበ፣ ብሰንኩ ድማ ልዕሊ 97 ፍልስጤማውያን ከም ዝሞቱን 230 ከም ዝቖሰሉን ጸብጻባት ይሕብሩ። ዝኸበርኩም ተዓዘብትና፣ ዜና ንምዝዛም ቀንዲ ነጥብታቱ ክደግመልኩም። ኣብ ንኡስ ዞባ ዓረዛ ዘራእትን መጋሃጫን ኣብ ጽቡቕ ደረጃ ከም ዝርከብ ተሓቢሩ። ኣብ ዞባ ሰሜናዊ ቀይሕ ባሕሪ ኣገልግሎት ቅድመ ትምህርቲ ንምስፋሕ ይስራሕ ኣሎ። ኣብ ከተማ ከረን ምእጋድ ምሽካኽ ሽጋራ ኣብ ህዝባዊ ቦታታት ዝምስገን ውጽኢት ተረኺብዎ። ኣሜሪካ ንሃገራዊ ማዕከን ዕቃበ ግዜ ዒላማ ዝገበረ ሳይበራዊ መጥቃዕትታት ከተካይድ ከም ዝጸንሐት ቻይና ከሲሳ። ኮሎምቢያ ነቲ ፕሬዚደንት ጉስታቮ ፔትሮ ኣብ ዘይሕጋዊ ዕጸ ፋርስ ይነጥፍ ከም ዘሎ ብኣሜሪካ ዝቐረበ ክሲ ነጺጋቶ። ኤውሮጳዊ ሕብረት ኣብ መንጎ ፕሬዚደንታት ትራምፕን ፑቲንን ዝካየድ ርክብ ማእዝኑ ንምስሓት ይፍትን ከም ዘሎ ሩስያ ወቒሳ። ሓፈሻዊ ዜናታት ተዛዚሙ ኣሎ። ምስ ተረፍ መደባትና ንሓድገኩም። ብወገንና ብሩኽ ምሸት።